እዚ راديو ድምጽ ኣሜሪካ እዩ። ካብ 4 ክሳብ 4 ፈረቓን ወይ ካብ 10 ክሳብ 10 ፈረቓን ብሳተላይት ዝመሓላለፍ راديو ድምጽ ኣሜሪካ መደብ ቋንቋ ትግርኛ ሕዚ ጀሚሩ። ከመይ ተምሲዩ ዝኸበርኩም ሰማዕቲ ናይ ሎሚ ቀዳመ ሰንበት መደብ ሳተላይት ዘተኣናግደኩም ገብረ መድህንየ ዝተፈላለዩ ትሕዝቶታት ቀሪብናልኩም ኣለና። ፈለማ ቀዳማይ ሚኒስትር ኢትዮጵያ ኣብ ህልው ኩነታት እታ ሃገር ዝምልከት ዝሃብዎ ጋዜጣዊ መግለጺ ክነቕርበልኩም ኢና። ኢትዮጵያ ኣብ ምትካል ፈልስታት ክብረ ወሰን ዓለም ዝሰበረትሉ ጸብጻብን ኣብ ትግራይ ከተማ መቐለ ይካየድ ዘሎ ናይ ዲያስፖራ ተጋሩ ፌስቲቫልን እውን ሒዝና ኣለና። ምስ ክልተ ደረስቲ ካብ ከተማ ኣስመራን ከተማ መቐለን ዝተኻየደ ቃለ ምልልስን ሙዚቃን እውን ሒዝና ልኩም ኣለና። ምሳና ጽንሑ እሞ ናብ ፈለማ ትሕዝቶና ክንሓልፍ። ኣብ ኢትዮጵያ ነዚ ሓድሽ ለውጢ ዝመርሕ ዘሎ ምትእኽኻብ ኣብ ኣተሓሕዛ ሰብኣዊ መሰላት ዘለዎ መርገጺ ኣይቀይረን ኢሉ ቀዳማይ ሚኒስትር ኣብይ ኣሕመድ። ዶክተር ኣብይ ኣሕመድ ዝሃቦ ጋዜጣዊ መግለጺ ዝተኸታተለ እስክንድር ፍሬው ዝለኣኾ ጸብጻብ ገብረ መድህን ከቕርቦ እዩ። መንግስቶም ተጠርጠርቲ ምስ መሓዝ ድምፂ ንምዕፋን ይሰርሑለው ዝብል ንዝቐረበ ነቐፌታ ነቲ ሓቂ ኣያንጸባርቕን ክብሉ ነጺገሞ ቀዳማይ ሚኒስትር ኣብይ ድምጾች እንዲከፈቱ የወሰነው መንግስት ነው፣ ድምጾች መታፈን የለባቸውም የሚል ጽኑ አቋም ድምጽታት ክስምዑ ዝገበረ መንግስቲ እዩ፣ ድምጽታት ክዕፈኑ የብሎምን ዝብል ጽኑዕ መርገጺ ዘመላኸተ መንግስቲ እዩ፣ ንእሱራት ዝፈትሐውን መንግስቲ እዩ፣ ጃም ይግበሩ ዝነበሩ ሚድያታት ነጻ ዘውፅአውን መንግስቲ እዩ። ስለዚ ድምጽታት ክዕፈኑ ድልየት የብሉን። ድምጽታት እንተዝዕፈኑ ነይሮም ኣብ ኢትዮጵያ ሞባይል ስልክ ዘለዎ ኩሉ ጋዜጠኛ ኣይምኾነን ነይሩውን ኢሎም ንኣተሓሕዛ ሰብኣዊ መሰላት ዝምልከት እውን ከምዚ ኢሎም ሰብኣዊ መብት አያያዝ ጋር ምንም ከነበረን አቋም የተዛነፈ የተለየ ነገር እየተካሄደ አይደለም። አሁንም ጨለማ ቤት የለም፣ አሁንም ጥፍር አይነቀልም፣ አሁንም ኣተሓሕዛ ሰብኣዊ መሰላት ብዝምልከት ካብ ዝነበረና መርገጺ ዝተፈለየ ነገር የለን። ሎሚ ናይ ጸልማት ቤት የለን፣ ጽፍሪ ኣይንቀልን፣ ሎሚ ሰብ ኣይቕጥቀጥን። ብሕጋዊ ኣገባብ ይተሓዝ፣ ብሕጋዊ ኣገባብ ይፍታሕ። ዝጀመርናዮ ናይ ሰብኣዊ መሰላትን ዴሞክራሲያዊ ባይታን ካብ ምስፋሕን ዘመናዊ ካብ ምግባርን ወጻኢ ንድሕሪት ዝተመልሰ ነገር የለን። 15 ሰነ በቲ ዝተሃቀኖ ሰባት እንተዝቕተሉ ነይሮም ዝለዓለ ህልቂት ክፍጠር ነይሩ ዝበሉ ቀዳማይ ሚኒስትር መንግስቶም ይወስዶ ዘሎ ስጉምቲ ተመጣጣኒ እዩ ኢሎም በዚህ መፈንቅለ መንግስት ሙከራ በድምሩ አዲስ አበባና በባህር ዳር ኣብዚ ፈተነ ዕልዋ መንግስቲ ኣብ ኣዲስ ኣበባን ባህር ዳርን ብሓፈሽኡ ንኣስታት 357 ሒዝና ኣለና። ኣብ ውሽጢ 24 ሰዓታት ልዕሊ 1200 ሓበሬታ በፂሑና ንውሱናት ኢና ሒዝና። ንሱ ጥራሕ ኣይኮነን፣ ካብ ዝሓዝናዮም ኣስታት 127 ኣጻሪና ፈትሒና ኣለና። ክቕጽል እውን እዩ። ንጀነራል ሰዓረ መኮነን ብምቕታል ብዛዕባ ዝተጠርጠረ ሓላዊኦም ክገልጹ ከለዉ የጀነራል ሰዓረን እና ጀነራል ገዛኢ አበራን ገዳይ በሚመለከት ንጀነራል ሰዓረን ጀነራል ገዛእን ዝቐተለ ወታደር ዝምልከት ስለ ዝቆሰለ ኣብ ሕክምና እዩ ዝርከብ። ኣብ ከባቢ ክሳዱ ስለ ዝቆሰለን ምዝራብ ስለ ዘይኽእልን ክሳብ ዝሕሾ ሓድሽ ነገር ኣይተረኽበን። ብህይወት ግን ኣሎ፣ ይሕከም እዩ ዘሎ። ምዝ ሰብ እዚ ርክብ ዝነበሮም ብህይወት ዝተተሓዙ ሰባት ግን ኣለዉ ኢሎም ለምሳሌ መፈንቅለ መንግስት አማራ ክልል ተካሄደ ሲባል እኔ ቴሌቪዥን የማየት ዕድል ስለሌለኝ ንኣብነት ኣብ ክልል ኣምሓራ ዕልዋ መንግስቲ ተፈጺሙሎም ዝተባህለ ኣነ ቴሌቪዥን ናይ ምርኣይ ዕድል ስለ ዘይብለይ ደውልካ ንገረኒ ዝተባህለን ደው ኢሉ ዝተዛረበውን ሰብ ተታሒዙሎ ኣቐዲሙ ዝተተለመ እዩ ነይሩ። ተወሳኺ ሰባት ንምቕታል ዝተመደቡ ሰባት ነይሮም። ዝቕጽል ሃገራዊ ምርጫ ውድቦም ኢህወደግ እዋኑ ሓልዩ ክካየድ ከም ዘለዎ ኣብ ሓበራዊ ምርዳእ እንተበጽሐውን እቲ ምርጫ ናይ ምንዋሕን ዘይምንዋሕን ጉዳይ ግን ብገዛኢ ፓርቲ ጥራሕ ኣይውሰንን ኢሎም ሓድሕድ ምክሳስ ሕወሓትን ኣዴፓን ብዝምልከት ቀዳማይ ሚኒስትር ክገልጹ ከለዉ ክልቲኦም ውድባት በዚ ደረጃ ብወግዒ ከምዚ ተባሂሎም ዘይፈልጡ እንተኾኑ እውን ኣብ መድረኻትና ካብዚ ብዝበኣሰ ብዝርዝርን ጥንክር ብዝበለን ኣገባብ ይዘራረቡ ነይሮም ኢሎም የቲፒኤልኤፍ እና የአዴፓ ስንመለከት በዚያ መንገድ ባይሆን ይመረጥ ነበር ጉዳይ ሕወሓትን ኣዴፓን ክንርኢ ከለና በቲ ዝተለዋወጥዎ ኣገባብ ተዘይኸውን ይምረጽ ነይሩ ዝብሉ ሰባት ኣለዉ። ኣነ እውን እሰማማዕ። ካብኡ ዝሓሸ ናይ መዘራረቢ መድረኻት ነይርዎም እዩ። ከምኡ ምምላሶም ግን ብዙሕ ከሰንብለና ይግባአን።
ጥይት ክሳብ ዘይሓወሰ ፖለቲካ ንዝርብ ክፉት ስለ ዝኾነ ይኹን ሰብ ዝስምዖ ክገልጽ ክንፈቅር ኣለና። ብዛዕባ ርክብ ኢትዮጵያን ኤርትራን ዝምልከት ዝተሓተቱ ቀዳማይ ሚኒስትር ኣብይ ሕዚ ብዘሎ ኩነታት ኢትዮጵያ ካብ እትቀራረበን ሃገራት ብንጽጽር ዝሓሸ ጉርብትና ርክብን ዘለዋ ምስ ኤርትራ እዩ ኢሎም መንግስቲ ኤርትራ ምስ መንግስቲ ኢትዮጵያ ብኩሉ መዳይ ብቐረባ ክሰርሕ ከም ዝደሊ ህዝቢ ኢትዮጵያ ክግንዘብ ኣለዎ ዝበሉ ቀዳማይ ሚኒስትር ይኹን እምበር ደው ምስተኸፈተ ህዝቢ ብክልቲኡ ወገናት ብበዝሒ ብምእታው ብዙሕ ናይ ቁጠባን ናይ ባህልን ምዝባዕ ስለ ዘምፀ መንግስቲ ደው ኢሉ ክሪኦ ኣድላይ ኢሎም እዚ ማለት ግን ጸገም ኣሎ ማለት ኣይኮነን ምስ በሉ ብወገን ኤርትራ ይስርሑ ኣለዉ ዝበልዎም ከምዚ ኢሎም ለምሳሌ የኤርትራ መንግስት ከኢትዮጵያ መንግስት በተሻለ ታደቀይህ ወደ ዛላምበሳ የሚወስደው መንገድ ከኛ በተሻለ እየገነባው ነው። ንኣብነት መንግስቲ ኤርትራ ካብ መንግስቲ ኢትዮጵያ ብዝሓሸ ካብ ዓዲ ቀይሕ ናብ ዛላምበሳ ዝወስድ መንገዲ ይሃንጾ ኣሎ። ንግዲ ክሰፍሕ ምጥቃም ምጽዋዕ ክጅምር ስለ ዝኽእል ምስ ኢትዮጵያ ዘራኽብ መንገዲ ክንሃንጽ ኣለና ኢሉ እናሰርሐ ዝርከብ። ኣብ ቀረባ ከይድና ዝተዓዘብናዮ እውን እዚ እዩ። ዓሰብ ዝምልከት ብርክት ዝበሉ ውጥናት ቀሪቦም መንግስቲ ኤርትራ ይሰርሓሉ ኣሎ። ኩሎም ናይ ቁጠባ ምልዋጥ ክሳለጡ ዝኽእሉ ዓውድታት ብውኦም ወገን ሰፊሕ ምድላው ገይሮም እናተሰርሑ ይርከቡ። ክልተ ዝተፈላለየ ሃገራት ክልተ ዝተፈላለየ ፖሊስታትን ሓሳባትን ዘለወን ሃገራት ኣብ ሓደ ዓውዲ ንምስራሕ ዘኽእለን ሓባራዊ ነገር ክሳብ ዝፈጥራ ምዝራብ የድልየን እዩ። እዚ እውን ብትዕግስቲ ምጽባይ የድሊ ኢሎም ቀዳማይ ሚኒስትር ኣብይ ኣሕመድ እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ክንሓልፍ ዕስራን ክልተን ሓምለ ፈልሲ ካብ ምትካል ዝበለጸ ዓወት ኣጎናጺፋትና እያ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም ናይ ኢትዮጵያ ሓምላይ ጸጋ ንምምላስ ሓምላይ ኣሰር ክነቐምጥ ዘቕረብክዎ ጻውዒት ብምቕባል ህዝቢ ኢትዮጵያ ወሰን ኢሉ ብምውፃእ ፈልሲ ተኺሉሎ ኢሎም ህዝቢ ኢትዮጵያ ኣብ ሓደ መዓልቲ ልዕሊ 350 ሚልዮን ፈልሲ ብምትካል ናይ ዓለም ክብረ ወሰን ብምምሕያሹ ነቶም ቀዳማይ ሚኒስትር ከም መተኣማምን ድምፅን ከም ዓብይ ፖለቲካዊ ዓወትን ከም ዝቁፀር ዝተፈላለዩ ወገናት እምነቶም ይገልጽለዉ ይብል ወኪልና እስክንድር ፍሬው ተወልካ ቅርቦ እዩ። ንሙሉእ ህዝቢ ኢትዮጵያ እንቋዕ ደስ በለና እንቋዕ ሓጎሰና ዝበለ ቀዳማይ ሚኒስትር ኣብይ ከምዚ ዝበለ ዓበይቲ ሕልምታት ብጥሙር ቅልጽም ክፍጸም ምርኣይ ንዓናን ነቲ ዝተረፈ ዓለምን ኣዝዩ ዘሐጉስ ዜና እዩ ኢሉ ህልም ነበረን የተማመነው የኢትዮጵያን ህዝብ ነው። የኢትዮጵያ ህዝብ ከሊቅ እስከ ደቂቅ ትልቁም ሕልም ነይሩና ዝተኣማመናዮ ህዝቢ ኢትዮጵያ እዩ። ህዝቢ ኢትዮጵያ ካብ ሊብ ክሳብ ደቂቅ ዓብይን ንእሽቶን ወዱን ጓሉን ህፃናትን ብዘደነቕ ኩነታት ወፂኦም ፈልሲ ብምትካል ልዕሊ 350 ሚልዮን ፈልሲ ክንተክል ክኢልና ኣለና። ነዚ ንህዝቢ ኢትዮጵያ ኩርዓት ነዚ ዝተረፈ ዓለም ድማ ዓብይ ትምህርቲ ዝህብ ስጉምቲ ዝበለ ቀዳማይ ሚኒስትር ኣብይ ኣሕመድ ኣብ ኩሉ ነገር እንተን ተሓባበርን እንተን ተሓጋገዝን ኣብ ዓለም ብጥሜትን ብጸገምን ጥራይ ዘይኮነ ብሰናይ ተግባር እውን ንፍለጠሉ ዕድል ዝፈጥርን ቱሪዝም ንዕብየሉ ንምፍጣር ዘለዎ ዕድል እውን ቀሊል ኣይኮነን ኢሉ ኣስዒቡ ዝተተኽሉ ፈልስታት ንምክንኻን እውን ሓላፍነት ህዝቢ ምዃኑ ኣዘኻኺሩ ከመስከረም በኋላ አሁን የተከልናቸውን የማጠጣት የመንከባከብ ስራዎች በዚሁ መልክ ይቀጥላል። ድሕሪ ወርሒ መስከረም ሎሚ ዝተኸልናዮም ፈልስታት ናይ ምስታይን ምክንኻንን ስራሕቲ በዚ መልክዕ ክቕጽል እዩ። ድሕሪ ቁሩብ ዓመታት ድማ ናይ ኢትዮጵያውያን ባህሊ ክኸውን ደልዮ እዚ ድማ ብዙሕ መንገዲ ንኢኮኖሚናን ሰላምናን ይጠቕመና እዩ ኣስዒቡ እዚ ምትካልን ምክንኻንን ፈልስታት ክቕጽል ኣለዎ ናይ ሓደ ሰሙን ስራሕ ዘይኮነስ ባህሊ ክኸውን ብሓባር ብምርብራብ ንስራሕ ድሕሪ ምባል ኣብ ካልኦት መዳያት እውን ብከምዚ ዓይነት መንፈስ ንኢትዮጵያ ትኽ ዘብል ስራሕ እንተሰሪሕና ንትውልድ እውን ጠቃሚ ንዓና እውን ኩርዓት ኢሉ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብኻልእ ወገን ኣብ ድሬዳዋ ኣብ ክልል ትግራይን ካልኦትን እውን በተመሳሰሊ ፈልስታት ክትከል ውዒሉ እዩ ትማሊ ናይ ድሬዳዋ ወኪልና ከም ዝሓበሮ 260,000 ዝኸውን ፈልስታት ምትካሉ ገሊጹሎም ድሬዳዋ ንውሕጅ ዝተቃልዐትን ወዒ ዘለዋን ብምዃና
ምዃና ልዕሊ ኩሉ ሓምላይነትን ምትካል ፈልስን ከም ዘድልያን ሓድሽ ምክትል ከንቲባ ኣቶ ኣሕመድ መሓመድ ተማሊ ፈልሲ ክተክል ከሎ ምዝራቡ ወኪልና ኣዲስ ቸኮል ሓቢርና ኣሎ። ኣብ ክልል ትግራይ እውን ከም ኣካል እዚ ሃገራዊ ተኸላ ፈልሲ ኣብ ሓደ መዓልቲ 10 ሚልዮን ፈልስታት ምትካሉ ወኪልና ሙሉጌታ ኣጽብሃ ሓቢሩሎም። ኢትዮጵያ ኣብዚ ክረምቲ እዚ 4 ቢልዮን ፈልሲ ንምትካል ተበጊሳላ። እዚ ሬድዮ ድምፂ ኣሜሪካ እዩ። ናብቲ ዝቕጽል ትሕዝቶ ክንሓልፍ። ካልኣይ ዙር ፌስቲቫል ኣብ ወፃኢ ሃገራት ዝነብሩ ተወለድቲ ትግራይ ኣብ ዝተጀመረሉ እዋን ኣብ መኽፈት ስነ ስርዓት ዝተረኸቡ ምክትል ርእሰ ምሕዳር ትግራይ ዶክተር ደብረጽዮን ገብረ ሚካኤል ሎሚ ዓመት ይካየድ ዘሎ ፌስቲቫል ተጋሩ ዳያስፖራ ኢትዮጵያ ኣብ ጸጋሚ ኩነታት ዝኣተወትሉ ተጋሩ ድማ ብመንነቶም ኣብ ዝጥቀዕሉ እዋን ኢሎም ሃለዋትን ድሕንነትን ህዝቢ ትግራይ ዝረጋገጽ ብተጋሩ ጥራሕ እዩ ዝበሉ ዶክተር ደብረጽዮን ኣብዚ ጉዳይ ድማ ኣብ ወፃኢ ሃገራት ዝነብሩ ተጋሩ ግድኦም ከበርክቱ ጸዊዖም። ተጋሩ ዳያስፖራ ንእዋናዊ ኩነታት ኢትዮጵያ ተረድዮም ቃልሲ የካይደለው እዚ ድማ ዝምስገን ስራሕ ኢሎም ዶክተር ደብረጽዮን ሕዚ እውን ካብቲ ከቢድ ጸገም ስለዘይወፃና ሓገዝኩም ኣጠናኺርኩም ቀጽሉ ብምባል ድማ ጸዊዖም። ስለዝኾነ እውን ትግራይ ንምስኳን ዝግበር ፈተነ ንምካት ፍትሓዊ ኣድላይን እዋናውን እዩ። ንኩሉ ሓድነት ኩሎም ተጋሩ ሓድነት ኩሎም ዳያስፖራ ተጋሩ ብምስጣም ነዝረአ ዘሎ ሕማቕ ፖለቲካዊ ኩነታት መኪትካ ናብ ምዑሩይ ንምእታው ከምቲ ተጀሚሩ ዘሎ ተሓባቢርና ሓይልና ዋዲድና ክነቃልስ ይግባእ። ከምኡ እውን ኣብ ውሽጢ ትግራይ ዘለዉ ሽግራት ንምፍታሕ ምርብራብ ኩሉ ዓቕምታት ምንቅስቓስ ምውዳድ ተባራዕ ጉዳይ ምባል ይከኣል። ኣብ ትግራይ ዝፍጸሙ መደባት እውን ሓድነት ኩሉ ትግራዋይ ሓድነት ኩሉ ዳያስፖራ ተጋሩ ተድላይ እዩ። ብተወሳኺ ድማ ማዕበልቲ ትግራይ ንምፍጣር ግደ ዳያስፖራ ልዕሊ እሞ ትፅቢት ዝግበረልኩም ፈጽሙ ኢሎም ኩሉ ኣብ ወፃኢ ዝነብር ተወላዲ ትግራይ ብዘለዎ ዓቕሚ ገንዘብ ዘለዎ ብገንዘብ ፍልጠት ዘለዎ ብፍልጠት ጉልበት ዘለዎ ድማ ብጉልበቱ ኣብ ልምዓት ትግራይ ክሳተፈሉ ኢሎም እቶም ምክትል ርእሰ ምሕዳር ኣብዚ ናይ ልምዓት ዴሞክራሲ ሰላምን ኣጠቓላሊ ከይዲ ህንፀት ክልልን ሃገርን ግደ ዳያስፖራ ተጋሩ ዝዓዘብ ክኸውን ከም ዝግብኦ ርዱ እዩ። ስለዝኾነ ዳያስፖራ ትግራይ እዚ ዘመን ዝጠልቦ ድልውነት ፍልጠት ክእለት ዓቕሚ ፋይናንስን ካልኦት ዓቕምታትን ፀንቂካ ብምውዓል ህዝቢ ትግራይ ካብ ድኽነት ተናጊፉ ናብ ዝሓሸ ማሕበራውን ቁጠባውን ብርኪ ንምስጋር ኣብ ዝግበር ዘሎ ርብርብ ዳያስፖራ ትግራይ ዝርኢና ዘለኹም ዓርሰ ተበግሶን ንዝጀመርኩሞ ፅቡቅ ምንቅስቃስን ብሽም ብሄራዊ ክልላዊ መንግስቲ ትግራይ ልዑል ምስጋና ይቐርብ ይደሊ። ዳያስፖራ ትግራይ ናይ ህዝብን ክልልን ትግራይ ኣምባሳደር ብምዃን ሓቀታትን ጭቡጥ ኩነታት ህዝቢ ትግራይ ንዘይፈለጡ ወገናት ክተፍልጡ ከምኡውን ትግራዋይ ሕልፊ ዝተጠቐመ ብምምሳል ምስ ካልኦት ህዝብታት ኢትዮጵያ ዝቀያየምን ክናቆትን ክካየድ ፀንሐ ፀለመ ካልእ ዕላማ ከም ዘለዎ ብምብራህን ሓቀታትን ኩነታት ህዝቢ ትግራይ ብጭቡጥ ክፍለጥ ብምግባር ዛጌድ ንዝበርክሞ መኸተ ልዑል ምስጋና ይብፃሕዎ። ተሳተፍቲ ፌስቲቫል ለሙዓንቲ ኣብ ዋናዊ ፖለቲካዊ ጉዳይ ጠሚቱ ዘተካይዶም እዮም። እቶም ተሳተፍቲ ጽባሕ ዑደት ኣብ ዝተፈላለዩ ስራሕቲ ልምዓትን ተኸላፈልስን ድማ ከካይዱ እዮም። 27 ሓምለ 2011 ዓ.ም ድማ ጉባኤ ማሕበራት ተጋሩ ሰሜን ኣሜሪካን ኣውሮፓን ዝካየድ ኮይኑ 28 ሓምለ ድማ ብቢሮ ጉዳይ መናእሰይን ስፖርትን እቲ ክልል ዝሰናዳእ ዓብዪ ጉያ ክህሉ እዩ። ተወሳኺ ኮንፈረንስ ደቂ ኣንስትዮን መናእሰይን ዝካየድ ኮይኑ መድረኽ ህፃናት ድማ ክህሉ እዩ። እቲ ፌስቲቫል ሓድነት ዳያስፖራ ተጋሩ ንሃለዋትን ድሕነትን ህዝቢ ትግራይ ብዝብል መሪ ሓሳብ ዝካየድ ዘሎ ኮይኑ ክሳብ 30 ሓምለ 2011 ዓ.ም ክጸንሕ እዩ። ንድምቀት እቲ በዓል ዓውደ ምርኢት ንግድን እውን ኣብ ሓወልቲ ሰማዕታት ትግራይ ተኸፊቱ ንኣጋይሽ ክፉት ኮይነሎም። ቀዳማይ ፌስቲቫል ተጋሩ ዳያስፖራ ቅድሚ 5 ዓመት ኣብ ከተማ መቐለ ተኻይዱ ነይሩ። ንሬድዮ ድምፂ ኣሜሪካ ሙልጌታ ጽባሃ መቐለም። እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ኣብዚ ብሙዚቃ ክነዕርፍ ማመተይ ብድምፃዊ ክፍሎም ይከኣሎ። معرخ يزخر فوت تاكسيو تتبهق
ኣብ ባህልን ስነ ጥበብን ዘተኩር ፕሮግራም እዩ ንሎሚ ክልተ መጽሓፍቲ ኢና ክንቕርብ ኣብ ከተማ መቐለ ብኣቶ በርሀ ሓጎስ ዝተጻሕፈት ኣብ ታሪኽ ቃልሲ ዝተመስረተት መጽሓፍ ትምረቓላ ኣብ ኣስመራ ድማ ታሪኽ ሰንሰለት ወለዶታት ዘርእስታ ንልዕሊ 10 ዓመት መጽናዕቲ ዝተኻየደላ ዓባይ መጽሓፍ ብስነ ጥበባዊ በረኸት ኣማረ ተዳልያ ተመሪቓላ ድሕሪ ዛ መሰጋገሪ ብርሃነ በርሀ ዝለኣኸልና ቃለ መጠይቕ ንከታተል نزهبكم نعدل كمسكن فتو تاريخ سلسلة ولدتات قدامي مصحف زبل تدالي زولو مصحف نلعلي 10 عامات مصنعتي استخايدو لي 626 قصاتن 24 معرفاتن زحقفو خايو بحافشات حستاتو نريو خلنا اب اف تاريخ زتكوريو مالتي باف تاريخ ولدنا تمحلالف صنح خوينو حجي نبز مصحف زي خسنت بغيعلو مالتي برأستو خنجمر انت خوينا تاريخ سلسلة ولدتات قدامي مصحف زبل زولو اتهم قدامات ولدو قدامات ناي قدامات ولدو بوتاتنا بحقوتاتنا نحقوتاتنا مدرخ سنسلت بسنسلت نافتهم دحريهم زنبرو ولدوتات تقاب زهجي زلنا يا ولدو انت عينت تاريخ كما يزبل تاريخ أوري سومنا زفتشيو مالت نخلو نتي بقى تاريخ زنطوز صنحي زقلت إقوان تزيبلنا قال خابت زخر حبرة السبات بسنسلتاوي أقباب حدا مدرخ مسحالة حدا ولدو مسحالفة نفت حدا ولدو مسحالفة نفت حدا ولدو النات ورارة زخيل تاريخ وز مصحف قدالو تخيلو مالتي قن اتيق عندي علامان يز مصحف ويكاتر استي قداموت حبرة السبات نتهم دحري أمز موت أزنبارو ولدوتات انت عينت أفا تاريخ أوري سومم بسنسلتاو أقباب تواراريسوس قاب زحج زلنا يا خي بصحيدو نمبال خايده مصنعتيو سلازي بخمس قباب كاي تاريخ سنسلت ولدوتات زبل قدامي مصحف توهيبو نناي بمولو ناي ارترا حبرتسب بحد مصحف تقاليل قرب زكال ايكونن مدرخ قدامي كلاي يسالساينا بالكا خصحف كاي كم مدب تتحيز زله مالتي كم منጭ ተጠቂም ካሉ ዘለሃ እንታይ እዩ መጽሐፍት ዲዩ ሰባት ዲዩ እንታይ እስከ ክንደይ ዝሆን መወከሲ ተጠቂም ካለሃ መወከሲ በሐፈሽኡቲ ወፍሪ እዩ ተቀንድ መወከስናተይ ልሳን ለባማት እዩ تلسان لبامات مالتي انتاي مالتي نابتي برخاتاتنا عدتاتنا وفركا زقبر مصنعت سلاز نبرق عندي قد بقتا نابتم عبيتي خزونتو خليوم افتاريخ فلطيوم ياتا فلطيوم زبالو ابوتاتنا عدتاتنا وفوركي انت مصنعت زكايدو نيري لعلي 163 زخونو سبات ازاراري ببزي طبقون درغا شمو من عدوم تصحيفلو استفالالي مصحفتي بقدمي نايزي مصحف زي مصحفو ناي بزحات مصحفت توكيسه صحف ذهبوني كندي ناي لبامات صحيفهم بناي ايدهم زغدفوون نيرو بزعبا تاريخ بزعبا ولدتات ناتناتهم صحفاتون ناتو كوسكو بقندو جن اتي ناتي مصنعتي اتي كواليتاتيف ريسيرش ميثودولوجي زبحال عينتاوي سرعه اقباب غيره تطقيمه مخنياتو نسخ اي خواصان زخيل نتسب كفوت بزغون حطوتات غير كاداليخا تخبلو زلو تخبحال صنحت زورسو خبط قدامي يا بوتاتو بحقوتاس زورسو خزنغركا تخوينو بخوم اخت غبرو لك بزقباب ستقيم انس مصنعت سو كايدو خيله مالتي ሰባት ህጅ እንታይ መስሎም ታሪክ ሰንሰለት ወለዶታት ክብል ከሎ ወለዶታት ናይ ኩስቶን ወለደ ዝብል መስሎም ይሞ እታ ቀንዲ ነቲ ወለዶታት ክትዝርዝር ዝደረኸካ ወይ ካ ዘገደደካ ምክንያት እንታይ እዩ ነቲ ወለዶ ኣነ ዝተጠቆም ኩሉ ንዝርዝር ይገለን ተዋላሊዱ ንምባል ዘይኮነ በሓፈሻ እቲ ታሪክ ሰሪሑ ዝበሃል ዝንተወሉ ዘሎ ታሪኻዊ ሰብ እቲ መከናናቱ ማዓስ ነይሩ ኣበይ ዓዲ ነይሩ ወድመንዩ ካበየነት ዓለት እዩ ኢልካ ክትሓትት ትግደድ እሱ ምስሓተትካ ቶም ኣብኡ ዝነግሩኻ ዘሎ ወለዶ ብሙሉ ነቲ ናይቲ ከባቢ ወለዶ ይነግሩኻ ሞ ሽዑ ኣብቲ መወዳእታ ናይቲ ደሊኻዮ ዘለኻ ሰብ መስእትኻዮም እቲ ከም ዝበሃል ሰብ ክንስወልካ ዝዳ ወዲ ይገለን ድዩ ይብሉኻ ስለዚ ሓቀኛ ሰብ ገጸ ባህሪ ተደሪሱ ብድርሰት ተሃንጸ ዘይኮነ ሓቀኛ ለካ ዝተወልደ ዝወለደ ስጋፍ ሕጅኻ ቀጻልነት ናይ ዘፈር ትውልዱ ወይ ካን ሓረግ ትውልዱ ዘቅጽል ዘሎ ኮይኑ ይጸንሓካ ሓደ ኣገባብ መርትዖ ዝተጠቆም ኩሉ እዚ ነይሩ ተኻልአ ካቲ ኣፋውስነ ግጥሚ ማሰን መልቀስን ከኣ ድሕራ ሓደ ታሪክ ሰሪሕ ተባሂሉስ እንታይ ከተባሂሉሉ ነይሩ ምስኡ ኣዋሂደ መርትዖ ኢለ ዝተጠቆም ኩሉ ዘፈር ትውልድ ኣብቲ ሕብረተሰብ ዝዝንቶ ዝወራረስ ዝነበረን ሓቂ ዘይኮነ ወይ ኣብ ትውልዱ ወይ ትቦቱ መበቀሉ ዘይረኸብካዮ ገለ ዝህልው ካብ ደቂ ኣንስትዮ ይኹን ካብ ደቂ ተባዕትዮ ኣብነት ናይ ማመት ዝብል ሓደ ካብ ወለዶ ናብ ወለዶ እናተሰጋገረ ጸንሓና ዛንታ ኣሎ
ዕላማ እዚ መጽናዕት እውን ሓደ ካብቲ ወለዶ ዝበልኩኻ ቀድማ ኣቢለ ከምዚ ናይ ማመት ጽውጽዋይ ዓይነት ከይኸይድ እቶም ሰባት ልክዕ ሰባት እዮም ድሕሪ 100 ዓመት 200 ዓመት 50 ዓመት ዝመጽ ዘሎ ናብ ጽውጽዋይ ገጹ ከይኸይድ ኣፈ ታሪኽና ልክዕ ሰባት እዮም ንምባሊት ወለዶ ክዝርዘር ተኻኢሉ ስለዚ ማመት እንተሪኢና ኣብ ሃዞሞ ፍላይ ካብ ከባቢ ቃላይ በዓልተት ነራ ተባሂሉ ዝእመነላ ግን ብዙሕ ግዜ ባዕላይ ኣገጢማቶ ካልኦት እዮም ገጢሞምላ እናተባህለ ዝበሃል ብሂላት ኣሎ ስለዚ ኣብ ብዙ ወለዶ ክረኽባ ኣይከኣልኩን ንመጽናዕቲ ዝግደፍ ግዜ ክህልዎ እዩ እንታይ ግን ማመት ከብላ ዝኽእልታ ዝበለጸት ብመልክዓ በዚ ግጥም እዚ ኣብ ዝሰፊሩ ዘሎ ኣዝያ ብልጽቲ ጓል ሄዋን እንተስ ገጸ ባህሪ ብድርሰት ተሃንጸት እንተስ ህያው ሰብ ጓል ሰብ ምዃና ከነራግጾ ስጋብ ዘይተኻእለ ግን ትግጥሚ ኣብዚ ሰፊሩሎ ንመጽናዕቲ ከዓ ንገድፎ ምናልባት ትግጥሚ ዝነግረና ሓደ እንታይ ዝብላሎ ወዘርኣይ ቆብ ተቐሞጠ ባይቶ ወረኺብ ክዶ ካባና ዝፍቶ ዝብላሎ መን ዘርኣይ ቆብ ኢልካ ክትሓትት የገድደ ካብዚ ሃፀይ ዘርኣይ ቆብ ዝበሃሉ ኣብቲ 1450 ክሳብ 1468 ኣቢሎም ዝነበሩ እዮም ናብ ሃዘሞ መጺኦም ከዓ ተዋጊኦም ከም ዝነበሩ ኣብ ዝተፈላለዩ ናይ ታሪክ መጽሓፍቲ ተገሊጹ ንረኽቦ ስለዚ ድሕሪ ሃፀይ ዘርኣይ ቆብ ተገጥመ ምዃኑ ትግጥምታት ይነግረና ካልእ ታሪክ እውን ይሕብረና ኣሎ ብመሰረቱ ብዚ ዘሎ ቃላት ናይ ማመት ብደቂቕ እንተ ደኣ ተመርሚሩ ማመት መን ምዃና ነግረካ 3-4 ቦታት ኣለዋ ጓለያ ዕንቆፍ ብላ ጓለቦይ ሰንሰለት ብላ ጓለቦይ ጸባኡ ይብላ እዩ ስለዚ ጓል እገሊያ ክትብላ እውን ዝኽእል ኣይኮነን ጎቦያ ዕንቃፉ ዝበሃል ኣብ ከባቢ ቃላይ በዓልቴት ኣሎ ኣብቲ ከባቢ ከም ዝነበረቲ ምከና ናይቲ ቦታ ይሕብረካ እዩ ካልእ ገልገሊያ ልጓም ዘይለዓለት ወሸፍያ ጥባ ዘይተኸለት ክብልና ማመት ኣዝያ ንእሽተይ ወሸፍ ኢኻ ትብላና ሓንቲ ኣብ መንጎ ጎርዞ ንመርዓ ዝኣኸለት زي أخلت نزلان إشتي وشفت بهاي الأب تقرنيا تقلت قل لقوام الغاز لقوام زي العالت كلنا خلوها حنتي قل صعبين إشتي زي قريت مخاني نقر الناس الذي حنت مامت تبهال كم تقدمنا زبلنا يوم بقص بحري تدريسا درست نزقتها هي ودانيرا نخد فلت بزح مرمر أكاير كاب زعبا مامت كتقلت مرتو عيلة تطعن كله كبرى سمعتي زي طعم علال بحد معلتي كنودعو اي كأنان دراسي تاريخ سنسلة ولدتات سنة باباوي برخة أمارة أبز قصل كملسنايو حجي ناب كلل تقرأي كنحالف كابك قدام وتقادل تحوحات آتو برها حاقوس نسوون أب تاريخ تزنبرة الجامي كبركت بمبال كاب كندا خيدو أب مقالي مصحف يمرقالو على انفسها أواقع ولو ايتبر حقوس ويد ما سقود 50 حدا كابتم نبرت تقادل تحوحات زنورون دراسي تاريخاو مصحف طمع تاريخ نيم سقود 50 اب كالاي زور فيستيفال اوت ازنور تقار رخيبه يوم غاشاق حيت المخونو حريه مالخو مغنياتو طمع تاريخ زبل تاريخاو مصحف صباح قدام 27 حمله 2011 عام مرت اب كتما مقلن ممرق ام دلاو سلادركو ايتبر سقود 50 بزبل يفلطو نايجبل علي سقود زبال ربعي رسخف حدا غزا نايت تسوق بصايوم شمخاني زارو ايتبره نزت مع تاريخ زبل مصحف نمدلاو ملعال زخونم بمحبار وقعنا جميرنا لنا هو نزي نجر زي انا ود حرسايه اب فرس ما حايله ذات زبال توليده حرساي سلازخونكو ناي جبار وصعا افلط نوركو كاو افتناي تمهارو منقسقاس كافتو ناتي دحربايتا مسرت مغبار افتقالسي تناي بهراونتن تناي وصع حزبن افالالاي نبره او مسم قالت فليليات علني هذي انت اي انا نايتو وصع حزبي نايتو تحتواي كفلي نايتو جبار نايتو سرحتنيا نايتو زي تعوته حيل زي بلو دمص يسمعن ايتبر حقوس سقود 50 مصحفهم زتفلالي بركت زبلو حاطرت ارس زحازت مهنا يفلط قند تحسوز مصحف انت ورد ما خمز يبلو حدا نايزا صحفتي ناي جبار مريتنا حراسي زبل زنبره كاب 50 جميرو كساب ناينا تولدي 7 زنبره نا ايثيوبيا تمهارو منقسقاس وصح حزب دغيفو زوصايون نابنا ناي دقنستيو ناي هيمانوت ناي بهرات معرنت زبل توسخ ينيرو اتقندي ناي تمهارو منقسقاس زنبره مريتنا حراسي زبل جباراي ماخل زغبره نا وصح حزب قالس ينيرو سلازي انا نوعو يدغف نيري كاويت سانتي وانا نجر ناي ودبات ناي ارترا يخون ناي تግራይ إذا خلت نجر له قال أكلات نتناي تقرأ قالسي ناي ارتر قالسي يو مصر تو فطير وزبها له جاي قايو ندياو قدمنا ارتر قالسي ناي قدامي ويانه ناي بهر حتى طلعيلو عبيت ارتراويانون واذ نجر زين خلتنا تقرنيا تزاربتي
ይጎድአና ስለዘሎ ስርዓትና ሽዋ ክንተሓበረልና ኢሎም በዓል ራስ ተሰማ ካልእት ዓበይቲ ሰባትን ምስቶም ናይ ቀዳማይ ወያኔ ረኽቢ ገይሮም ነይሮም ስለዚ ናይ ቀዳማይ ወያኔ ምስ ወደቀ እቲ ናይ ኤርትራ ሕቶ ጀሚሮም ናይ ኤርትራ ሕቶ ግን ክልተ መልክዑ ነይሩ ሓደ መሰልና ይከበር ብኢንተርናሽናል ተዋህበና ፌደራሊዝም ይከበር ዝብሉ ኤርትራውያን ነይሮም ገለ ከዓ ሃይማኖት ብናይ ወፃእ ሓይሊ ዝድፉ ነይሮም ነናይ ባዕሎም ድሌት እዮም ነይሩ ገለ ከዓ ንኢትዮጵያ ንምብታን ዝግበር ነይሩ ኣነ ቆልዓ እናሃለኹ ዝፈልጦ ህዝቢ ኤርትራ መታሕት ናይ ዕራቢ ክምናወሉ ናቃፀሉን ትውድእዎም ርአየ ሓደ ብዕራይ ክልተ ቅርሺ ክሽየጥ ካብኣቶም ወሪሶም ቶም ወታደራት ኣጣል ሓንቲ ጤል ሓንቲ ቅርሺ ይሽየጡ ነይሮም ናይ ኤርትራ ኣብ መረብ ይቕመጣ ነይረን ስለዚ ኤርትራ እውን ብስርዓት ናይ ሽዋ ተጎዲኦም እዮም ስለዚ ናይ ኤርትራ እውን ይምልከት ናይ ውድባት ምፍጣር እውን ኣልዕለ የለኹ ባክግራውንድ ናይቶም ኢሳያስ እውን ኣልዕለ ኣለኹ ናይ ሻዕብያ ናይ ቲፒኤልኤፍ መራሕቲ ባክግራውንዶም ኩሉ ኣልዕለ ኣለኹ ስለ ኣብኡ የተናኸፉ ጥማዕ ታሪክ ብዝብል ኣርእስቲ ዝተሰየመት መፅሓፍ ኣይተበርሐ ሓጎስ ከመይ ናብ ህዝቢ በፂሓ ሓቅነታ ክንድምንታይ ይኸውን ኢሎም ነይረ ኣለው ንዶክተር ሃይሉ መንገሻ ይብላ ኣሎ ካልእ ሰባት እውን ሓቅነታ ነጊሮምኒ ግን ደገፍቲ ናይቲ መንግስቲ ስለ ዝኾኑ ተሪር ስለ ዝኾነ ካሊእ እውን ኣሎ ግን እቲ ናይ ካሊእ ፕሮፓጋንዳ እዩ ከምዚ ፈጢርዎ ገለመለ ስለ ዝኾነ ኣብ ህዝቢ ይኣቱን እዚ ግን ሓቂ ተመሰረተ ስለ ዝኾነ ገጋ ይገብር ማለት ኣይኮነን ስሕተት ክህሉ እዩ ግን ብተኻእለ መጠን እቲ ዝረአኹ እውን ብጭብጢ ካብ መፅሓፍቲ ዘንበብክዎን እዩ ስለዚ ብሓቅነት ብዙሕ ሰብ ሕስእ ይብለንን ግን ገጋ ክህልወኒ ከም ዝኽእል ግን ፍሉ ኣብ መወዳእታ ኣብ ትግራይ ውስናት ታሪካዊ መፅሓፍቲ ዝተሓትማ ኣለዋ ኣብ ሓቅነትን እቲ ሓደ ነቲ ሓደ ክወቅስ ይረአ እዩ ኣብ ናይ ኣይተበርሐ ሓጎስ ሰጉድ ሓምሳ እውን ንመፅሓፍ ኣይተስገደ ገብረስላሴ ኣልዒሎም ይወቕስዮም ብሱ ዝወለዶ ሓቅኛ ታሪክ ከመይ ክረኽቦ ይኽእል ኢሎም ነይረ እንታይ እዩ ኩሉ ሓቂ ኢኻ ኩሉ ዝመሰለ ይፅሕፍ ብፍላይ ቶም ቀደም ኣብቱ ቃልስ ዝነበሩ ኣብቲ ስርዓት ዝነበሩ ከከም ዝመሰሎም ንኣብነት ሓደ ፀሓፊ መለስ እናሃለወ ሓንቲ መፅሓፍ ፅሒፉ ካልኣይ ምስ መተ ከዓ ሓንቲ ፅሒፉ ክልቲአን ይጋጨዋ ራእኻ ንዓላማ ኢልካ እንተፅሒፍካዮ እዩ ኣነ ንዓላማ ኢለ ይፅሓፍክዎን ሓቂ ክወፂ ኢለ ይፅሒፈዮ ካልኦት ንናይ ባዕሎም ኣጀንዳ ንፕሮፓጋንዳ ክፅሕፉ እዮም ኣብ ትግራይ ብዙሕ ጋና የተለምደ ፅሑፍ ስኹድካ ንፕሮፓጋንዳ በለካ ናይ ጎይታኻ ምድናቕ እምበር ሓቅነት ብዙሕ ይርአ ኣብ ኤርትራ ይርአ ኣለኹ ንኣብነት በዓል ኣለም ሰገድ ተስፋይ ናይ ህዝባዊ ግንባር ኮይኖም እቲ ዝፀሓፍዎ ከምዚ ፅቡቕ እዩ ንዓይ ኩሉ ዝፀሓፉ ሓቂ ዝመስለሰ ግን ሓቂ ከይወፅእ ዝደልዩ ኣካላት ከዓ እኒእውኒ ስለዚ መን እዩ ሓቀኛ ንዝብል ነፃ ዝኾኑ ምሁራን ሓድሽ ትውልዲ ኣብቱ ስርዓት ዘይነበሩ ሪሰርች ገይሮም ተሓቅ ፈልጥዎ ይኽእሉ እዮም ዝሕባእ ነገር የለን ኢለ እየ ዝኣምን በቲ ሃበለይ የቐኒለይ ፅቡቕ ናይ ምረቓ ስነ ስርዓት ከውን ይምነ የቐኒለይ ቮይስ ኦፍ ኣሜሪካ ብጣዕሚ ዘመስግን ሞ ዝኸበርኩም ሰማዕትና ንሎሚ ዘዳለውናዮ መደባት በዚ ዛዚምና ኣለና ከተኣናግደኩም ዘምሰኹ ገብረ መድህንየ ሰላም ለይቲ This program has come to you from the Voice of America